ኣነ ናይ ሓቂ ጉንዲ ወይኒ እየ፣ ተኻሊኡ ኸዓ ኣቦ እዩ። ነቲ ኣባይ ዘሎ ፍረ ዘይፈሪ ዘበለ ኩሉ ጨንፈር የርሕቖ፣ ነቲ ፍረ ዝፈሪ ዘበለ ጨንፈር ግና ኣዝዩ ምእንቲ ክፈሪ የፅርዮ። ንስኻትኩም ከዓ ሰላት ዝነገርኩኹም ቃል ድሮ ንጽሓት ኢኹም። ኣባይ ጽንዑ፣ ኣነ እውን ኣባኻትኩም። ጨንፈር ኣብቲ ጉንዲ ወይኒ እንተ ዘይጸንዐ ካብ ርእሱ ክፈሪ ከም ዘይክእል፣ ንስኻትኩም እውን ኣባይ እንተ ዘይጸንዐኩም ከምኡ ኢኹም። እቲ ጉንዲ ወይኒ ኣነ እየ፣ ጨናፍር ከዓ ንስኻትኩም ኢኹም። ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም እሞ እቲ ኣባይ ዝጸንዕ ኣነ እውን ኣብኡ ንሱ እዩ ብዙሕ ፍረ ዝፈሪ። ኣባይ ዘይጸንዕ ዘበለ ከም ጨንፈር ንወፃሕ ተደርቢ ይነቅጽ፣ ኣኪቦም ናብ ሓዊ ድርቢዎ እሞ ይነድድ። ኣባይ እንተጸናዕኩም ቃለይ እውን ኣባኻትኩም እንተሓደረ እትደልይዎ ዘበለ ትልምኑ እሞ ይኾነልኩም። ብዙሕ ፍረ እንተፈረይኹም ኣቦይ በዚ ይኸብር፣ ደቂ መዛሙርተይ እውን ክትኮኑ ኢኹም። እንጌራ ህይወት ኣነ እየ፣ ናባይ ዝመጽእ ኣይጠምን፣ ባኣይ ዝኣምን ከቶ ኣይጸምእን እዩ። ኣነ ብርሃን ዓለም እየ፣ እቲ ዝስዕበኒ ብርሃን ህይወት ክረክብ እምበር ብጸልማት ኣይክኸይድን እዩ። እቲ ደገ ኣነ እየ፣ ባኣይ ዝኣቱ ክድሕን ካኣትን ክወፅእን ሞጓሰይ እውን ክረክብ እዩ። ሰራቒ ብጀካ ክሰርቕን ክሓርድን ከጥፍእን ኢሉ ኣይመጽእን እዩ። ኣነ ግና ህይወት ምስ ተረፉ ምእንቲ ክረኽባ እየ ዝመጽእኩ። እቲ ሕያዋይ ጓሳ ኣነ እየ፣ እቲ ሕያዋይ ጓሳ ህይወቱ በጃ ኣባጊዑ የሕለፋ። እቲ በዓል ዓስቢ ግና ጓሳ ዘይኮነስ እተን ኣባጊዕ እውን ዘይጠሪቱ፣ ተኽላ ክመጽእ ከሎ እንተረአየ ነተን ኣባጊዕ ሓዲግወን ይሃድም፣ እቲ ተኽላ ድማ ነተን ኣባጊዕ ይዛረፈን ፋሕ እውን የብለን። በዓል ዓስቢ እሞ ይሃድም ግዲ ተን ኣባጊዕ እውን የብሉን። ሕያዋይ ጓሳ ኣነ እየ፣ ንባጊዐ ይፈልጠን እተን ኣባጊዐ እውን ይፈልጣን እየን። ትንሣኤን ህይወትን ኣነ እየ፣ እቲ በኣይ ዝኣምን እንተ ሞተ እኳ ብህይወት ክነብር እዩ። ነፍሲ ወከፍ ብህይወት ዘሎ እሞ በኣይ ዝኣምን ከዓ ንዘለዓለም ኣይክመውትን እዩ። መንገድን ሓቅን ህይወትን ኣነ እየ፣ ብዘይ በኣይ ሓደ እኳ ናብ ኣቦ ዝመጽእ የልቦን። እግዚኣብሔር ይባርኽኩም።